دهير تراي زخوركم سمعتنا نلوم استدالو زينا حزنا لكم متنا لنا قطعتلنا بخضع الهدم تحزيلو نزمت صلعن حزيلو نزمت باندان بحدا قندم سومينا كبل برهان جلا تزاريبو መንግስቲ ኢትዮጵያ ካብ ማህፀን ትግራይ ብዙዎቹ ንኸብዶም ብዝሓድሩ ዘመናውያን ባንዳታትን ከዳዓትን ጠላማትን ፊት ንፊት ኣሰሊፉ ግዛእታዊ ሓድነትና ይወርር ኣሎ ክብል ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ገሊጹ። ሕቶ ኣፍ ደገ ባሕሪ ኢትዮጵያ ጉዳይ ልኡላውነትን ታሪኻዊ ፍትሕን ክብል ፕረዚደንት ኢትዮጵያ ታዬ ኣጽቀሥላሴ ተዛሪቡ። ከንቲባ ከተማ አዲስ አበባ ወይዘሮ አዳነች አቤቤ ምስ መንስያት ከተማ አዲስ አበባ ዝገበረቶ ዘተ ጉዳይ ኣፍ ደገ ባሕሪ ኢትዮጵያ እዚ ሕጂ ዘሎ ወለዶ ብዝኾነ ይኹን መንገዲ ዘይደራደረሉ ዓብዪ ሃገራዊ ጉዳይ ምዃኑ ብምግላጽ ናወይታ ኣቕሪባ። ኩናት እስራኤልን ኣሜሪካን አንጻር ኢራን ካብ ዝጅምር ሳልሳይ መዓልቲ ረጊጹ ኣሎ። ኢራን ኣብ ልዕሊ ሃገራት ወሽመጥ መጥቃዕቲ ክትፍጽም ከላ እስራኤል ድማ ንሊባኖስ ክትድብድብ ጀሚራላ። ኣርእስታት ኢኹም ክሰምዑ ጸኒሕኹም ዝርዝራቱ ይስዕብ። ከንቲባ ከተማ አዲስ አበባ ወይዘሮ አዳነች አቤቤ ምስ መንስያት ከተማ አዲስ አበባ ዝገበረቶ ዘተ ጉዳይ ኣፍ ደገ ባሕሪ ኢትዮጵያ እዚ ሕጂ ዘሎ ወለዶ ብዝኾነ ይኹን መንገዲ ዘይደራደረሉ ዓብዪ ሃገራዊ ጉዳይ ምዃኑ ብምግላጽ ናወይታ ኣቕሪባ። ከንቲባ አዳነች ኣብ ዘረባ ኢትዮጵያ ብታሪኻዊ ኣጋጣሚ ኣብ ደገ ባሕሪ ሲኢና ዝጸንሐትሉ ኩነታት ብምዝካር ይኹን እምበር እዚ ሓድሽ ወለዶ ተዓጺ ናይ ምንባር ዕድል ከም ዘይከበሎ ብኣጽንኦት ገሊጻ። ጉዳይ ባሕርና ተዓጺና ዲና ክንነብር ዝበለታ ከንቲባ ተዓጺ ኢሉ ዝነብር መንእሰይ የለን ክትብል ተዛሪባ። ኢትዮጵያ ነተቕርቦ ዘላ ኣፍ ደገ ሕቶ እኹል ታሪኻዊ ጭብጥን ዓለም ለኻዊ ሕጊ ዝደገፉ መርትዖታት ከም ዘለዋ ዝጠቐሰት አዳነች መንግስቲ ነዚ ጉዳይ ብሰላማዊ መንገዲ ንምፍታሕ ጽኑዕ መርገጽ ከም ዘለዎ ገሊጻ። ብተወሳኺ ኢትዮጵያ ምስ ዝኾነት ጎረቤት ሃገር ናብ ግጭት ናይ ምእታው ድሌት ከም ዘይብላ ብምግላጽ ብውግእ ሓንቲ ጥይት ይኹን ናይ ሓደ ሰብ ህይወት ክጠፍአና ኣይንደሊና ድሕሪ ምባል ይኹን እምበር ሰላማዊ መንገዲ ብሓደ ወገን ገንፍቓት ጥራሕ ከም ዘይኮነ ብምሕባር ኩሉ ዲፕሎማስያዊ ጻዕርታትና ተጸንቂቑ ዘይሰልጥ እንተኾይኑ ኢትዮጵያ ልኡላዊ ጥቕማ ንምኽባር ድሕር ከም ዘይትብል ኣጠንቂቓ። ከንቲባ አዳነች ኣብ መወዳእታ ሰላማዊ ኣማራጽታት እንተዘይተዓዊቶም ኢትዮጵያውያን ደቂ ዓድዋ ምዃኖም ብተግባር ከም ዘርእዩ ብምግላጽ መንእሰያት ንሃገራዊ ረብሖም ድልዋት ክኾኑ ጻውዒት ኣቕሪባ። የባህራችን ጉዳይ ተዘግቶብን እንኖራለን እንዴ? ተዘግቶበት የሚኖር ወጣት የለንም። ግን በሰላማዊ መንገድ ነው። እውነት አለን፣ ሀቅ አለን፣ ዓለም አቀፍ ህጎች አሉ፣ ታሪክ አለን፣ መረጃ አለን፣ ማስረጃ አለን። አንድ ወቅት ላይ ልክ ነው አተን ኖረናል ተዘግቶብን። ይሄ ግን ይሄንን የሚቀበል ትውልድ አይደለም አሁን ያለው። በየትኛውም ዓለም አቀፍ ህግ እውነት አለን። ይሄንን ተቀበለን ለመቀጠል አንችልም። ከማንም ጎረቤት ሀገር ጋር ጦርነት አንሻም። በጦርነት አንድ ጥይት ማባከን አንፈልግም። አንድ ሰው ህይወት ማባከን አንፈልግም። ነገር ግን እንግዲህ ሰላማዊ መንገድ የአንድ ወገን ብቻ አይደለም። በዚህ ሰላማዊ መንገድ ካቅም በላይ ሆኖም ተሟጦ የማይቻል ከሆነ እኛ ደግሞ የአድዋ ልጆች ነን ማለት ነው። ተሓዚሉ ንዝመጽእ ጸላእን ሓዚሉ ንዝመጽእ ባንዳን ብሓደ ክንድምስሶም ኢና ክብል ብርሃነ ጁላ ተዛሪቡ። ንሱ ንዝገለጸ መበል 130 ዓመት ዓወት ዓድዋ ኣብ ዝበዓለሉ ዝነበረ እዋን ጸላእቲ ድሌቶም ንምምላእ ንህዝባዊ ሕቶ ከም መሸፈን ከም ዝጥቀመሉ ዝገለጸ ጁላ ሃገርና ክንመርሕን ክንቋጻጸርን እንተዘይክኢልና ንታሪኻውን ናይ ሕጂ ጸላእትና ጋግ ብምፍጣር ውድቀትና የቃላጥፎ ክብል ኣጠንቂቑ። ውሽጣዊ ዘይምርግጋእ ንግዳማዊ ኢዳጣኣታውነት መንገዲ ከም ዝኸፍት ብምጥቃስ ህዝባዊ ሕቶ ምስ ብምግባር ሃገር ንምፍራስ ዝሰርሑ ሓይልታት ክንከሓሎም ከም ዘለዉ ጠዊዑ። ኣብ ካልኦት ሃገራት ዝበፅሐ ውድቀት ከም ኣብነት ብምጥቃስ ግዳማውያን ሓይልታት ዝኣተውለን ብዙሓት ሃገራት ከም ዝፈረሳን ድሒረን ከም ዝተጣዓሳን ገሊጹ። ይኹን እምበር እቲ ጣዕሳ ንሃገራዊ ውድቀት ከድሕኖ ከም ዘይክእል ክብል ተሰሚዑ።
أمودات إثيوبيا نقول وشت أو قدامهم بدهتها سجيرة معبالة خم ترجعت ذلوا من الدهر مقلات أبتناي لومي مدروجن نيرتران تقرين زنات أتسرم تنكرتها زم حلال فجلا تحازيلو زمت تلاقي حازيلو زمت باندان بحد خند مسوسومينا كبلون أتنتي قوله መንግስቲ ኢትዮጵያ ካብ ማህፀን ትግራይ ብዝወፁ ንኸብዶም ብዝሓድሩ ዘመናውያን ባንዳታትን ከዳዓትን ጠላማትን ፊት ንፊት ኣሰሊፉ ግዝኣታዊ ሓድነትና ይወርር ኣሎ ክበለ ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ገሊጹ። ዶክተር ደብረጽዮን ነዚ ዝገለጸ ኣብ ከተማ ዓድዋ መበል 130 ዓመት ኩናት ዓድዋ ክኽበር ኣብ ዝሃቦ መደረ ደሱ ብምውሳኽ መንግስቲ ኢትዮጵያ ንህዝቢ ትግራይ ካብ ገጽ ምድሪ ንምጥፋእ ቅድሚ 8 ዓመት ዝወጠኖ ሰይጣናዊ ዕድሚ ተግባራዊ ንምግባር ሎሚ እውን ዘመናዊ ኣጽዋር ዝወነነ ሽሾ ሰራዊት ብምስላፍ ኣብ ወሰናስን ትግራይ ኣኪቡ ነጋሪት ኩናት ይውጅ ኣሎ ድሕሪ መባል ከም ወትሩ ምልኣት ህዝብና ወዲብና ሕጋውን ብህዝብና ተቐባልነት ዘለዎ መኸተ ኣብ ምዕዋት ውድብና ሕወሓት ታሪኻዊ ሓላፍነት ተሰኪሙ ኣላ ክብል ተዛሪቡ። ሕቶ ኣፍ ደገ ባሕሪ ኢትዮጵያ ጉዳይ ልኡላውነትን ታሪኻዊ ፍትሕን ክብል ፕሬዝደንት ኢትዮጵያ ታዬ ኣጽቀሥላሴ ተዛሪቡ። ፕሬዝደንት ኢትዮጵያ ታዬ ኣጽቀሥላሴ ኣብ መበል 30 ዓመት ጽምብል ዓወት ዓድዋ ኣብ ዘስምዖ መደረ ኢትዮጵያ ኣብ ደገ ባሕሪ ናይ ምርካብ ሕቶኣ ምስ ልኡላውነትን ታሪኻዊ ፍትሕን ዝተኣሳሰር ጉዳይ ምዃኑ ገሊጹ። ፕሬዝደንት ታዬ ነዚ ሸቶን ምፍጻም ኣብ 1888 ሰራዊት ጣልያን ዝሰዓረሉ ታሪኻዊ ርሻዕ ዓወት ዓድዋ ብምትእስሳር ውሕስን ቀዋምን ኣብ ደገ ባሕሪ ናይ ምርካብ መሰል ካብቶም ኣብቲ ኩናት መስዋዕቲ ዝኸፈሉ ኣቦታትና ዝወረስናዮ ልኡላዊ መሰል ክብል ተዛሪቡ። ድሕሪ ዓወት ዓድዋ ዝነበረ ቀንዲ ዲፕሎማስያዊ ቀዳምነት ኢትዮጵያ ንሃገር ምስ ዓለም ዘራኽብ ኣብ ደገ ባሕሪ ምርግጋጽ ከም ዝነበረ ታሪኻዊ ሰነዳት ከም ዘሎ ፕሬዝደንት ታዬ ኣብ መደሩ ተዛሪቡ። ልዕሊ 130 ሚልዮን ህዝቢ ዘለዋ ኣብ ኣፍሪካ ብብዝሒ ህዝባ ከም ካልአይቲ ትፍለጥ ሃገር ዝኾነት ኢትዮጵያ ካብ 1991 ጀሚራ ኣብ ደገ ባሕሪ ዝሰኣነት ሃገር ኮይና ምጽናሓ ዝፍለጥ ኮይኑ ሕጂ እውን ንዳው ባሕሪ ንጥፈታታ ኣብ ጅቡቲ ተመርኪሳ ትርከብ። ፕሬዝደንት ታዬ ኣብ መደሩ ኢትዮጵያ ኣብ ደገ ባሕሪ ናይ ምርካብ ድልየት ኣብ ሰላማዊን ሓባራውን ጥቕሚ ዘረጋገጸ መትከል ዝተመርኮሰ ምዃኑ ኣስሚሩሉ ኣሎ። ዕድል ዞም 130 ሚልዮን ህዝቢ ብረኽ ክኸውን ዝኽእል ኢትዮጵያ ዘለዋ ናይ ኣብ ደገ ባሕሪ ጸገም ብቐጥታ ክፍታሕ ከሎ ጥራሕ ምዃኑ ዝገለጸት ፕሬዝደንት እዚ ጉዳይ ንኢትዮጵያ ንህልውናኣ ኣገዳስነት ከም ዘለዎ ኣገንዚቡ። ኩናት እስራኤልን ኣሜሪካን አንጻር ኢራን ካብ ዝጅምር ሳልሳይ መዓልቲ ረጊጹ ኣሎ። ኢራን ኣብ ልዕሊ ሃገራት ወሽመጥ መጥቃዕቲ ክትፍጽም ከላ እስራኤል ድማ ንሊባኖስ ክትድብድብ ጀሚራ ኣላ። እቲ ኣብ ማእከላይ ምብራቕ ዝካየድ ዘሎ ኩናት ብዝለዓለ ቅዳፈ እናተጋፍሐ ይርከብ። ብሰንከቲ ብጥሙር ሓይልታት ኣሜሪካን እስራኤልን ዝተፈጸመ መጥቃዕቲ ላዕለዋይ መራሒ ዝሰኣነት ኢራን ኣብ ልዕሊ እስራኤልን መሻርክቲ ኣሜሪካ ዝኾና ሃገራት ዓረብ ዘነጻጸረ ሓያል መጥቃዕቲ ሚሳይላት ተፈጽማ ኣላ። ኣብ ኩዌት ናይ ኣሜሪካ ነፈርቲ ከም ዝወደቓ ዝተሓበረ ክኸውን ከሎ ኣብ ኤምባሲ ኣሜሪካ ኣብቲ ሃገር ድማ ጸሊም ትኪ ክልዓል ኣብ ኤምባሲ ኣሜሪካ እቲ ሃገር ድማ ጸሊም ትኪ ክበንን ተራእዩ። ብተወሳኺ ናይ ኢራን ድሮን ኣብ ኬፕሮስ ንዝርከቡ ወታደራዊ ማዕስከር ብሪጣንያ ከም ዝሃረመ ተገሊጹ። ይኹን እምበር ብዛዕባ ዝበፅሐ ዕልወት ዝተፈልጠ ነገር የለን። ኣብ ስዑድ ዓረብ እውን ሓደ መጻረይ ነዳዲ ብባርዕ ሓዊ ይቃጸል ከም ዘሎ ጸብጻባት ዘመልክቱ። ሊባኖስ እውን ናብቲ ኩናት ተሳሒባ ትርከብ። ብሰንኪ መጥቃዕቲ ሮኬት ህዝቡላ እስራኤል ሎሚ ኣብ ደቡባዊ ሊባኖስ ዝሓየለ ድብዳብ ኣየር ኣካይዳ ኣላ። ብሰንኪ እቲ ድብዳብ ህዝቢ ካብቲ ከባቢ ብብዝሒ ይሃድም ከም ዘሎ እዩ ዝግለጽ። ሚኒስትሪ ምክልኻል እስራኤል መሪሕነት ህዝቡላ ኢራንን ተመሳሳሊ ናይ ጥፍኣት ዕድል ከም ዝጽበዮም ብምጥንቃቕ ንህዝቡላ ኣብ ኢራን ሊባኖስ ብሓይሊ ክንድምስሶን ሚና ኢሉ ኣሎ። ካብ ሕጂ ንድሓር ቅድሚ 24 መስከረም ዝነበረ ምልውዋጥ ተውሲ ዝብል ሕጊ ከም ዘየለ ብምግላጽ ህዝቡላ ንዝተፈጸመ ተግባር ከቢድ ዋጋ ከም ዝኸፍል ኣጠንቂቑ ኣሎ። ኣብ ቴህራን ሓድሽ ዝተመረጸ ሓላፊ ጊዜያዊ መሪሕነት ባይቶ ኢራን ኣሊዛ ኣሪፍ ኣብ ዝሃቦ ናይ መጀመርያ መደረኡ
መጥቃዕቲ ኣሜሪካን እስራኤልን ኣብ ጌጋ ቀመር ዝተመርኮሰ ክብል ገሊጹ ኣሎ። እዚ ቀመር ጌጋ ምዃኑ ከረጋግጸልኩም ደሊ ዝበለ ኣሪፍ ሰራዊት ኢራን ዝኾነ መጥቃዕቲ ድሉ ምዃኑ ኣረጋጊጹ ኣሎ። ብተወሳኺ ንዝሞተ መራሒኡ ኣያቱላ ዓሊ ኮሚኒ ዝተከም መራሒ ብቕልጡፍ ንምምራፅ ይሰርሕሉ ከም ዘለዉ ሓቢሩ ኣሎ። ጸሓፊ ምክልኻል ኣሜሪካ ፒተር ሄግ ዛጊት ወታደራት ኣሜሪካ ውሽጢ መሬት ኢራን ከምዘየለዉ ገሊጹ ኣሎ። እንተኾነ ኣድላይ ኮይኑ እንተተረኺቡ ግን ክሳብ መወዳእታ ክንከይድ ኢና ክብል ንጋዜጠኛታት ተዛሪቡ። እዚ ወታደራዊ ቅልውላው ኣብ መላእ ማእከላይ ምብራቕ ናይ በረራ ዕንቅፋታት ፈጢሩ ይርከብ። ብዙሓት ዓለም ለኻዊ በረራታት ዝተሰረዙ ክኾኑ ከለዉ ኣሽሓት ገያሾ ኣብ ዝተፈላለየ መዓርፎ ነፈርቲ ተዓጊቶም ይርከቡ። ዝተፈላለያ ሃገራት ድማ ዜጋታተን ካብቲ ዞባ ንምውፃእ ናይ ህፁፅ ግዜ ስርሒታት የካይዳ ከም ዘለዉ ተሓቢሩ።